ተጋይሸ ንስምካ ዓብሊላ ዝኸደት፣ ዳርጋ ናብ ሳጓኻ ዝኸደት ኣርእስቲ ደርፊ ኣላትካ። ኩሉ ሰብ ስጋብ ሕጂ ካብ እዝኑ ዘይውፅኣ። ደሓን ኩኒ ጥራይ ኢለ ተፈልየኪ፣ ደሓን ኪዲ ጥራይ ኢለ ተፋንየኪ፣ ይመስለኒ ነበረ ዝናፍቕ ንዓኺ፣ ዝሓስብ ባኺ። ሎሚ ግን፣ ሎሚ ግን ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐኪ ዘይሙሱል መሲለ። ካብ መጀመርያ ኣነ ከምኡ ዓይነት ዝና ክትህበኒ ዘይተጸበኽዋ ደርፊ እያ ነይራ ንዓይ ማለት እዩ። ኩሉ ግዜ ሓዳር ወይ መውስቦስ ካብ ፈጣሪ እዩ። ከምዚ ስለ ዝደለኻ፣ ስለ ዝሰራሕካዮ፣ ልክዕ፣ እወ። ኣነ ከም ዝደሊ፣ ከም ዝኾነለይ ኣለዎ፣ ገለ ናይ ዝበልካ፣ ናይ ዝነፋዕካ፣ ናይ ዝለበምካ፣ ናይ ዝጎራሕካ፣ ኩሉ ወላ ሓደ ኣይኮነን። ኣምላኽ ጥራሕ፣ እንሻሎ ከጸብቐልካ ኣለዎ። እንታይ ክገርመኒ ጸኒሑ፣ ኣለመይ ኣብ ዞባ ዓንሰባ ከረን ኢኺ ነይርኪ፣ ተወሊድኪ ዝዓበኽሉ ማለት እዩ። ናይ መንግስቲ ከኣ ጋሽ ባርካ። ኣበይነተን ዞባ ኢኹም ከ ተላሊኹም? ኣብ ዓዲ ቀረጽ ኢሎምሲ ካልኣይ ግዜ ንዓይን ነቲ ካልኣየን ሒዞምናስ ንኸረን ከይዶም። ዋይ ተመስገን። ሽዑ ከድና መቸም፣ ሽዑ ኸዓ ካልኣይ ግዜ ተረኣኢና ማለት እዩ። እንድዒ ቀልጢፈ ግዲ ድፈቱ ኮይነስ። ኣፋነያ ክምለስ ከለኹ ዝነበረ እንታይ ሽሙ ብጣዕሚ ማለት ሲ፣ እታ ኣፋንወኒ ትብል ደርፈይሲ መግለጺ ናይታ እዋን እቲኣ እያ። በቃ ከምዚ ቀልዓለም ደይብላ ማለት እዩ። ዝበሃካያ ጓል ኣንስተይቲ ክትረክብ ከለኻ ዓቢ እንታይ ሽሙ እዩ፣ ዓቢ ከምዚ ናይ መጻምድቲ ኣርእስትስ ተዓጽዩ ኣብ ድብለሉ እንታይ ሽሙ በጺሐ ማለት እዩ። ጎደሎ እንከሎ ክትቅበሎ ርግጸኛ እንድሕር ደኣ ኮይንካ ኢኻ ቃል ኪዳነይ ኣኽቢረ ክትብል ትኽእል ማለት እዩ። ጽቡቕ ደኣ እሞ። ዓቢ ወድኹም ኣብ ኮሌጅ እዩ ዘሎ። ስለዚ ኩላቶም ክንደይ ዓመት እዮም ገይሮም? እቲ ናይ መጀመርታ ውሉድኪ ኣበይ ቦታ? ኣብ ኣስመራ ድዩ ነይሩ ዋላስ ኣብ ባሮንቱ ኮንኪ ኢኺ ወሊድክዮ? ምስጢርካስ ናይ ክልቴኻ ክኸውን ኣለዎ። ከተውፅኦ የብልካን። ስድራኻ እውን ኣባኻ በፂሖም ጓኖት እዮም። ማለት ሓዳር ናይ ክልቴኻ እዩ። ዘለላየ ዕላልካ ናፊቐ ጸወታኻ፣ መዓረየ ጽምዋ ኮይኑኒ ብድሕሬኻ። ክረምቲ ሓሪሰ ሓጋይ ነጊደ፣ ንዓይ ንዓኺ ዶ ምዃን ስኢነ። መልሲ። ኣድኪምናካ ዲና? ኖ፣ ኖ፣ ምድካም ዘይኮነስ ንዓኣ ቀዳምነት ዕድል ክህባ ስለ ዝደለኹ እየ። ካብ ዞባ ዓንሰባ ከረን ናብ ጋሽ ባርካ ባረንቱ ኢኺ ከይድኪ። ከመይ ተቐቢልክዮ መጀመርታ? ካብ መጀመርያ ሰብ ኢኻ ትመርጽ እምበር ቦታ ኣይኮነን። ወይ ድኾነ ትሕዝቶ ገለ ገለስ ኣይኮነን፣ ሰብ ኢኻ ትመርጽ። በቲ ድሕሪ ጎቦስ ገዛውቲ ኣሎ ዶ ገለ ኢለ፣ የለን። ንዓይ እንድሕር ደኣ ኣብኡ ኢና ንነብር ኢልንስ ኣብኡ ክነብር እኽእል እየ ገለ ኢለ። ሕጂ ብጣዕሚ ጽቡቕ መግለጺ። ብጣዕሚ። ሕጂ ብጣዕሚ። እስኺ ኸኣ ኣይትሙቲ፣ ኣነ እውን ኣይሙት እምበር፣ ከምዚ ኩሉ ግዜ ሲ ንዓኺ ደው ዝበልኩ ሰብኣይ ምዃነይ ፍለጢ። ብሓቂ ኣብነታውያን ሰብ ሓዳር ኢና ዘምጸናኩም። ወላ እቲ ኣገላልጻኹም፣ እቲ ትህብዎ ትምህርቲ ኣዝዩ ዓቢ እዩ። ኣነ ድብላ ማለት እዩ፣ ሓላፍነትና ፈሊጥናስ ንደቅና ንንበር። ንገዛና ኣፋንወን እንዶ፣ ንገዛናስ ኣፋንወን እንዶ፣ እቲ መንገድስ ጽልግልግ ኢሉሎ፣ እቲ መንገድስ ጽልምትምት ኢሉሎ። ንገዛኹም ከፋንወክየ፣ ንገዛኹም ከፋንወክየ፣ ምስ በጻሕና ገለ ክደልየ፣ ምስ በጻሕና ገለ ክደልየ። ትትደልዮ ሓብረኒ ግዳ፣ ኣይበቀልካን እንተለና ኣብ ገዛ። ናይ ረጋቢት። እዛ ሕቶ እዚኣ ንዓኹም ኣይትምልከተኩምን እያ፣ ምኽንያቱ ኣዚኹም ደስ ትብሉ ኣብነታውያን ሰብ ሓዳር ኢኹም። ግን በቲ ሰፊሕ ልቦናኹም ንኻልኦት ትምህርቲ ክኸውን መታን ክትገልጽሎም እዚኣ ሕቶ እዚኣ ክሓተኩም እየ ማለት እዩ።